በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መዝሙር ዳዊት ምዕራፍ 5 ሓለዋ ንምርካብ ዝግበር ጸሎት። ኦ እግዚአብሔር ንቃላተይ ጽንበሎ ንእህታይ እውን አስተብህለሉ። ኦ ንጉሰይን አምላኸይን ናባኻ እጽልእ ኣለኹሞ ንድምፂ ኣውያተይ ያርህበሉ። ኦ እግዚአብሔር አንጊህኻ ንድምፀይ ትሰምዖ ኢኻ። ኣነ ኸዓ አንጊሄ ናባኻ እምህለል ኣለኹ እሞ ክትምልሰለይ እጽባእ ኣለኹ። ብኽፍኣት እትሕጐስ ኣምላኽ ኣይኮንካን፣ እኩይ ድማ ምሳኻ ኣይሓድርን እዩ። ዕቡያት ኣብ ቅድሚ ገጽካ ኣይቆሙን እዮም፣ ንገበርቲ እከይ ዘበሉ ትጸልኦም ኢኻ። ንስኻ ኦ እግዚአብሔር ሓሶት ንዝዛረቡ ተጥፍኦም፣ ንቐተልትን ንጠበርትን ከዓ ትፍንፍኖም ኢኻ። ኣነ ግና ብብዝሒ ምሕረትካ ናብ ቤትካ ከኣቱ ናብ ቅድስቲ መቕደስካ ኣቢለ ከዓ ብፍርሃት ክሰግድ እየ። ኦ እግዚአብሔር ጸላእተይ ብዙሓት እዮም፣ ጽድቂ ክገብር ምርሓኒ። ክስዕበካ እውን መንገደይ ኣቕንዓለይ። ጸላእተይ ዝብልዎ ኣይእመንን እዩ፣ ልቦም ጥፍኣት ዝመልአ ጎረሮኦም ከም ዝውሕጥ ክፍኣት መቓብር እዩ። ብመልሓሶም ይጥብሩ። ኦ ኣምላኽ ንስኻ ኮንኖም፣ ንሳቶም ኣብቲ ዝዓለምዎ ምኽሪ ይውደቑ። ካባኻ ዓልዮም እዮም እሞ ብዙሕ ኣበሳ ስለ ዝገበሩ ስጎጎም። ኣባኻ ዝዕቆቡ ኩሎም ግና ተሓጐሱ። ንስኻ ኣጺልካዮም ኢኻ እሞ ንዘለዓለም እልል ይበሉ። ንስምካ ዘፍቅሩ ድማ ብኣኻ ይፈስሑ። ኦ እግዚአብሔር ንጻድቕ ንስኻ ትባርኾ፣ ከም ብዋልታ ከዓ ብጸጋ ትኸቦ። አሜን። መዝሙር ምዕራፍ 6 ብእዋን ጸገም ዝግበር ጸሎት። ኦ እግዚአብሔር ብኹራኻ ኣይትግንሐኒ፣ ብሓረቆትካ ድማ ኣይትቕፅዓኒ። ኦ እግዚአብሔር ደኺሜ እየ መሓረኒ። ኦ እግዚአብሔር ኣዕጽምተይ ተሳቕየን እየን ኣጥፍየኒ። ኣነ ኣዝየ ተሸቢረ ኣለኹ። ንስኻ ኸ ኦ እግዚአብሔር መዓስ ኢኻ እትረድኣኒ? ኦ እግዚአብሔር ንዓ ኣናግፈኒ፣ ምእንቲ ምሕረትካ ካብ ሞት ኣድሕነኒ። ኣብ ሃገረ ሞት ዝዝክረካ የልቦን፣ ኣብ ሲኦል ከዓ ዘመስግነካ የልቦን። ኣነ ብእህታ ሰልክየ ለይተ ለይቲ ንመደቀስየይ ብንብዓት ኣርሕሶ ኣለኹ፣ ንመንጸፈይ ከዓ ብንብዓተይ ኣጠልቅዮ ኣለኹ። ኣዒንተይ ብዙሕ ተበላሸዋ፣ ብሰሪ ኩሎም ተጻረርተይ ይደኽማ ኣለዋ። እግዚአብሔር ንድምፂ ብኽያተይ ሰሚዕዎ እዩ እሞ ኣቱም ገበርቲ እከይ ኩላትኩም ካባይ ረሓቑ። እግዚአብሔር ንኣውያተይ ይሰምዖ እዩ እሞ ንጸሎተይ ከዓ ይቕበሎ እዩ። ኩሎም ጸላእተይ ይሕፈሩን ክሰዓሩን እዮም፣ ብሃንደበት ሰንቢዶም ከዓ ንድሕሪት ክምለሱ እዮም። አሜን። ዝወደቐን ዝነጠበን ብኣብ ትጉሃን መላእኽቲ ተኣረመለይ። ስብሃት ለእግዚአብሔር።